እዚ ሬድዮ ድምፂ ኣሜሪካ እዩ። ካብ ሰዓት 4 ክሳብ 4 ፈረቓን ወይ ካብ ሰዓት 10 ክሳብ 10 ፈረቓን ካብ ዋሽንግተን ዲሲ ብቐጥታ ዝመሓላለፍ መደብ ቋንቋ ትግርኛ ሕዚ ጀሚሩ። ከመይ ተምሲኡ ዝኸበርኩም ሰማዕቲ ናይ ሎም መዓንቲ ሰሉስ 18 መስከረም 2014 ዓ.ም ወይ 28 መስከረም 2021 መደብ ዘተኣናግደኩም ገብረ መድህኔ ድሕሪ ዜና ናይ ኤርትራ ሚኒስተር ወጻኢ አቶ ዑስማን ሳሊሕ ኣብ ሕቡራት መንግስታት ዘስምዕዎ መደረ ብኢትዮጵያውያን ዝተኻየዱ ሰልፍታት ጸብጻባት ክነቕርበልኩም ኢና። መደብ ኤርትራውያን ኣብ ኣሜሪካ እውን ተቐሪቡሎ። ፈለማ ግን ዜና ሒዛ ዘላ ምንያ ኣፈወርቂ እያ። تحن لمسهم كبرى سماعتنا زرزر زينا أنهم حدش زتمسرته بيت مخر ختم عدس أبا خنتيبا غيرو زمرت أن ويزرو أدانش أببي منسترات فيدرالين عبارات تخاخرتي بارتن زحاقوفة كابيني كم زمسرتها تقليزوم بيت مخر من محدار كتم عدس أبا لومي زتمسرته خون كله حدا 238 عبارات بزلو بيت مخري كنتيبا زخونا فلامي تقال نسيتي ويزرو أدانش أببي قال محلا دحر مفصامن ابز سمعو مدره تحدش بيت مخرز تمسرته مرجعنا خي جبر زنبرو زبلهم ناي وصاي طالق امتتاو تصاويرو زتغبر بمخانو فولي ترجم الله ويلن ويزرو ادانش عببه نمينستر مكلاخلي دكتور قانا ايادتان مينستر ባህልን ቱሪዝምን ዶክተር ሂሩት ካሳሁን ካብ ኢዘማ አቶ ግርማ ሰይፉን ካብ አብን ከአ አቶ ዮሱፍ ኢብራሂም ዝሓቆፈ ሓድሽ ካቢነውን መስሪተን ኣለዋ በመሰረት ጸብጻብ ኬኔዲ አባተ ካብ አዲስ አበባ ንምርጫ ህዝበ ውሳኔ ክልል ህዝብታት ደቡብ ምዕራብ ኢትዮጵያ ዘድልናውቲ ሎሚ ናብ ነቁጣታት ምርጫ ይከፋፈል ከም ዘሎን ምድላዋት ኩሉ ተፈጺሙን ክብል ኣብ ዞባ ከፋ ከተማ ቦንጋ መደበሩ ዝገበረ ናይ ሃገራዊ ቦርድ ምርጫ ኢትዮጵያ አተሓባባሪ ቢሮ ህዝበ ውሳኔ ክልል ህዝብታት ደቡብ ምዕራብ ኢትዮጵያ አፍሊጡም ሓላፊት ቤት ጽሕፈት አተሓባባሪ አቶ ሙልጌታ ነጋሳ ሎሚ ንቪኦኤ ከም ዝበልዎ ኩሉ ምድላዋት ተጻፊፉሎ ክብሉ ምግላጾም ዮናታን ዝብዴውስ ካብ ሐዋሳ ሓቢሩሎም بخال وغن اب ኢትዮጵያ ነበርት ደቡባዊት ዞባ ከፋ ንልዕሊ ሓደ ክፍለ ዘበን በሰበ ስልጣን አዲስ አበባ ትሑት ወፍሪ መዋዕል ሃፍቲ ፍጾሞም ከም ዝነበረ ተዛሪቦም ኣለዉ መራሕቲ ከፋ ሕጂ ነቲ ኩነታት በቲ ጽባሕ ሐሙስ ዘካይድ ርዕሰ ውሳኔ ከነዕርየ ኢና ይብሉለው እቲ ድምጽ ርዕሰ ውሳኔ እንተ ተዓዊቱ ሓድሽ ክልል ደቡብ ምዕራብ ብምፍጣር ገንዘብ ካብ ፌደራል መንግስቲ ብምርካብ ከመይ ኣብ መዓላ ከም ዘውዕልዎውን ንምቁጽጻር ከም ዘኽእሎም ይገልጽለው በመሰረት ጸብጻብ AFP እዚ ሬድዮ ድምጽ ኣሜሪካ እዩ لعلوت وتهدراو سبسلطان يونايتد ستيتس بزعبا مززام وق أفغانستانن أب أوان تدحر 10 عامات زتخايد موصا وتهدرات يونايتد ستيتس زنبرا سومونات زنبرا حنفشفشن بزملكت حطوتات كقربلهم يوم منستر مكلاخلي ليود أوستن أبو منبر حباراو تقلل تأززتي جنرال ماركي ميلين حلاف مأخلاو يونايتد ستيتس جنرال كينيت مكنزين صباح ربع عب قدم كوميتي وتهدراو أقلقلوت سينت قريبهم بزعبات أب أفغانستان زنبرا مززام وتهدراو سرحتن كمون وطنات مصا وتهدراو صረ ግብረ ሽበራን ቃለ ምስክርነቶም ክህቡ እዮም ንዝቀርብሎም ሕቶታቱን መልስ ክህቡ እዮም ፔንታገን ነቲ ካብ ኣፍጋኒስታን ንምውጻእ ዝገበሮ ውሳኔን ካብኡን 120,000 ሰባት ንምውጻእ ዝተገብረ ጻዕርታትን ተኸላኺሉሎም እቲ ኸይዲ ኣብ ካቡል ዓለም ለኸ ምዕርፎ ነፈርቲ ንሓያለ መዓልታት ሕንፍሽፍሽ ፈጢሩ ነይሩ እዩ እዚ ሬድዮ ድምጽ ኣሜሪካ እዩ نا يونايتد ستيتس سنة منغستي بخفال كي يعطون فيدرال عدو كي يخفلن نزكلاخلو سقمتوتات كتصدق ايكالن ازي اب كونغرس بلح مكففال كمزلو زحبريوم VOA زلاخو صبصاب قبر مدهن كاربويوم ريبابليكاويان አባላት ኮንግረስ ትማል ምሸት ሶኒ ነቲ ሕጊ ብምቅዋም ድምጽ ሂቦም ኣለዉ ዴሞክራት ካብ ድሕሪ ጽባሕ ሐሙስ ጀሚሩ መንግስቲ ክፉት ኮይኑ ክቕጽል ካልኦት መንገድታት ክርእዩ ተገዲዶም ኣለዉ ናይ ኣብዝሓ መራሒ ሴኔተር ቻክ ሹመር There's no scenario in God's green earth where it should be worth risking millions of jobs, trillions in household wealth. People's social security checks, veterans... ንሓፂር እዋንን ትርጉም ኣልቦ ፖለቲካዊ ነጥብታትን ንምዕዋት ናይ ሚልዮናት ስራሕ
ብትሪልዮናት ንዝቁፅር ሃብቲ ስድራታትን ናይ ሰባት ማሕበራዊ ውሕስነት ናይ ጥሮተኛታት ረብሓን ካሊእ ቁጠባዊ ውድቀት ከይፍጠር ዝከላኸልን ዝሰርሕ ኣብ ዓለም የለን። ሪፐብሊካውያን ነዚ ዘይሰርሕ ነገር ንምፍጻም እዮም ተመዓራርዮም ዘለዉ እዮም ኢሎም። በብፓርቶም ብዝበሃል 48 ብ50 ብዝኾነ ድምፂ ወዲቑሎ እቲ ውሳነ። ሪፐብሊካዊ መራሒ ውሑዳን ሚች ሚኮነል እቲ ድምፂ ምስተውሃበ ከምዚ ኢሎም Democrats want to use this temporary pandemic as a Trojan horse for permanent socialism. ዴሞክራት ነዚ ግዜያዊ ለበዳ ንቃዋሚ ሶሻሊዝም መጥቀሚ ከም ምስምስ ወይ ናይ ትሮጃን ፈረስ ይጥቀምሉ ኣለዉ። ብሚልዮናት ዝቁፀሩ ኣሜሪካውያን 50 ሪፐብሊካውያን ሴኔተራት መሪጾም ዝለኣኹ ነዚ ንምቅላስ እዩ እዮም ኢሎም። ሚኮነል ብምውሳኽ ሪፐብሊካውያን መንግስቲ ስርሑ ክፍጽም ዘኽእሎ ዕለታዊ ገንዘብ ንምጽዳቕ ክድግፉ እዮም ኢሎም። ዴሞክራት ብወገኖም ናይ መንግስቲ ወፃእን ናይ ዕዳ ደረትን ክፍልእ ኣይደለዩን። ኮንግረስ ኣብዚ ካብ ዝተረኣየ ደውታ ብተወሳኺ ዘይሻራዊ ናይ 1 ትሪልዮን ናይ መሰረተ ልምዓት ወፃእን ዴሞክራት ኣብ ማሕበራዊ ዘፈርን ለውጢ ኩነታት ኣየርን ከውፅእዎ ንዝደልዩ $3.5 ትሪልዮን ኣብ ተጻብኦ ደንበ ኣቐሚጥዎም ይርከብ። ነመስግነካ ገብረ። ፕሬዚደንት ዩናይትድ ስቴትስ ጆ ባይደን ትማሊ መሐየሊ ክታበት ኮቪድ-19 ተኸቲቦም። ባይደን ነቲ ክታበት ዝተኸትቡ ምምሕዳሮም ንገለ ዝተወሰኑ ኣባላት ሕብረተሰብ ሳልሳይ ክታበት ፋይዘር ንኽኽተቡ ድሕሪ ምጽዳቑ ድሕሪ መዓልታት እዩ። ባይደን ቅድሚ ምኽታቦም ንሪፖርተራት ኣብ ዋይት ሃውስ ከም ዝበልዎ እዚ መሐየሊ ክታበት ኮቪድ-19 ኣድላይ እዩ፣ ግን ዘይተኸትቡ ሰባት ነቶም ፈላሞት ዙር ክታበታት ክኽተቡ ምግባር ኣድላይ ኢሎም ኣለዉ። The vast majority of Americans are doing the right thing. Over 77% of adults have gotten at least one shot. About 23% haven't gotten any shots. መብዛሕትኦም ኣሜሪካውያን እቲ ቁኑዕ ነገር ይገብሩ ኣለዉ። ልዕሊ 77 ሚእታዊ ኣባፅሕ ብውሕዱ ቀዳማይ ዙር ክታበት ተኸቲቦም ኣለዉ። 23 ሚእታዊ ግና ኣይተኸትቡን። እዞም ውሑዳን ከዓ እዮም ጉድ ዝገብሩና ዘለዉ። ነዚ ሃገር ይጎድኡ ኣለዉ። እዚ ለበዳ ናይ ዘይተኸትቡ እዩ። ስለዚ ከዓ ምስ ክታበት ንቕድሚት ዝኸይድ ዘለኹ ኢሎም ኣለዉ ጆ ባይደን። ፕሬዚደንት ባይደን ነዚ ሳልሳይ መሐየሊ ክታበት ዝወሰዱ ድሕርቲ 2 ዙር ክታበታት ምኽታቦም ድሕሪ 8 ኣዋርሕ እዩ። ኣብ ሰነት መራሒ ሪፐብሊካን ሚች መኮነል እውን ነዚ መሐየሊ ክታበት ብሶኒ ተኸቲቦም ኣለዉ። ዜና በዚ ተፈጺሙ። ነመስግን ምንያ ንዜና ናብ ፈላማይ ጸብጻብ ክንሓልፍ። ሚኒስትር ጉዳያት ወፃኢ ኤርትራ ዑስማን ሳልሕ ኣብ ሓፈሻዊ ጉባኤ ሕብራት መንግስታት ዘስምዕዎ መደረ ሳራ ፍስሓየ ክተቕርቦ እያ። እቲ ካብ ዝሓለፈ ሰሉስ መስከረም 14 ጀሚሩ ኣብ ኒውዮርክ ዝካየድ ዘሎ መበል 76 ዓመታዊ ዋዕላ ውድብ ሕብራት ሃገራት መደረኦም ተቐሪጹ ብዝጸንሐ ቪድዮ ዝቐረበ ሚኒስትር ጉዳያት ወፃኢ ኤርትራ ዑስማን ሳልሕ ሳዕቤናት ከባባዊ ኣየርን ለበዳ ኮቪድ-19 ኣብ ማሕበረሰብ ዓለም ዘብጽሑ ዘሎ ሳዕቤን ሰፍ ዘይብል ሓይሊ ሚዛን ዓለም ዘናግዕን ኢሎም ኣብዚ እዋን ማሕበረሰብ ዓለም ተራእዩ ዘይፈልጥን 3 ዓበይቲ ፈተንቲ ጸገማትን ገጢሞምዎ ይርከቡ ኢሎም። ከም መግለጺ እቶም ሚኒስትር ስጋብ ሕዚ መዓልታዊ ሰባት እናቐተለ ዝቕጽል ዘሎ ለበዳ ኮቪድ-19 እቲ ሓደ ክኸውን ከሎ ህይወት ህዝቢ ዓለም ንሓደጋ የሳጥሕ ዘሎ ለውጢ ከባቢያዊ ኣየርን ከምኡውን መስ ምልውዋጥ ሓይሊ ሚዛን ዓለም ዝመበገሲኡ ዓለም ለኸ ንሕንሓትን ንዕኡ ስዒቡ ዝኽሰት ጎንፅን ክብሉ ይገልጽዎም። እዚኦም ድማ ንገለ መሰረታውያን ሓቅታት ዘቃልዑ እዮም ይብሉ። These grave challenges have accentuated some basic truths. They have amplified the flaws. ዝተወሰና ተምሳሌት ቁጠባ ዕቤት ተገይረን ንዘመናት ክውሰዳ ዝጸንሐ ሃገራት ስጋብ ሕዚ ንምሕደራ ውሽጥን ደገን ዝጥቀማሎም መስርሐን ኩለንተናውን ዘይድፈሩን ክበሃሉ ዝጸንሑ መለክዕታት ነቲ ሕዚ ዘሎ ጉድለት ዘርአዩ እዮም ክብሉ ዝማዕበላ ሃገራት ዓለም ለኻዊ ስርዓት ንምዕሳልን ንምውሃድን ዝተኸተለኦም ፖሊሲታት ዓለም ለኸ ህድኣትን ምዕባለን ኣየምጽኡን ክብሉ ወቒሶም። ብምዃኑ ካብ ዝተወጣሕናዮ ኩረቻ ፈረስና ወሪድና ነዞም ጥፍኣት ብእዋኑ ብቕንዕናን ተገዳስነትን ክንሓስበሎም ይግባእ ኢሎም። ዓለም ለኸ ሽቶታት ልምዓት ንምዕዋት እናተጋደደ ዝመጽእ ዘሎ ከባቢያዊ ለውጢ ኣየርን ንሓደጋታት ሰላምን ጸጥታን ዓለም ቅልጥፍ ምላሽ ዝህብ ጽኑዕ ውሳነ ውድብ ሕብራት ሃገራት የድሊ እውን ኢሎም። አቶ ዑስማን ሳልሕ ኣብቲ ንጉዳይ ቀርኒ ኣፍሪካ ዝጥምት መደረኦም ምስ ለበዳ ኮቪድ-19 ተታሒዙ ዘጋጠመ ቁጠባ ጸገማትን ንዓሰርተታት ዓመታት ዝዘለቐ ግጉይ ፖሊሲታት ምኽንያት ንጎንፅታት ተሳጢሑ ይርከብ። ካብዚኦም ንውጥጥ ዶባትን ምስ ግድብ ህዳሴ ተታሒዞም ዝለዓሉ ይጠቕሱ። እቶም ሚኒስትር እዞም ጉዳያት ባዕሎም እቶም ሰብ ጉዳይ ንሓባራዊ ጥቕምታቶም ብዝጥዕም
ተዛትዮም ክፈትሕዎ ዝግባእ እዩ ኢላ ኤርትራ ከምትኣምንውን ገሊጾም ሚኒስትር ጉዳያት ወጻኢ ኤርትራ ዑስማን ሳልሕ ኢትዮጵያን ኤርትራን ኣብ 2018 ዝተፈራረምኦ ውዕሊ ሰላም ልዑል ተስፋ ሰላምን ልምዓትን ሒዙ ኣብ መንጎ ክልቲኦም ህዝብታት ልዑል ሓጎስ ፈጢሩ ዕብየት የምጽእ ምህላው ገሊጾም ይኹን እምበር ሕወሓት ግን ነዚ ሰናይ ተበግሶ ካብ ዘይምቕባል ሰላም ኢትዮጵያን ኤርትራን ንምዝራግን ዳግም ስልጣን ብሓይሊ ንምብሓትን ተግባራት ዕንወት የካይዳሉ ኢሎም It must be recalled here that while in power in Ethiopia the TPLF continued to occupy for almost 2 decades. ኣብዚ ክዝከር ዝግብኦ ሕወሓት ኣብ ስልጣን እናሃለወ ንኽልተ 10 ዓመታት ሉዓላውነት ግዝኣታት ኤርትራ ብምድፋር ብግልጺ ዓለም ለኸ ሕጊ ብምጥሓስ ዓለም ለኸ ቤት ፍርዲ ንዝወሰነ ውሳነ ንኸይትግበር ዕንቅፋት ኮይኑ ጸኒሑ እዩ እዮም ዝበሉ ሰራዊት ኤርትራ ከበድቲ ግፍዕታት ሰብኣዊ መሰላት ፈጺሞም ብዝብል ግዳያት ሓደጋ ዝኾኑ ነበርቲ እቲ ከባብን ብዓለም ለኸ ትካላት ሰብኣዊ መሰላትን ክኽሰሱ ጸኒሖም እዮም ንኣሜሪካ ሓዊሱ ብርክት ዝበሉ ሰበስልጣናት ኣውሮጳውን ኤርትራ ሰራዊታ ካብ ኢትዮጵያ ከተውፅእ ኣብ ዝተፈላለዩ መድረኻት ክጽውዑ ተሰሚዖም እዮም ሚኒስትር ጉዳያት ወጻኢ ኤርትራ ዑስማን ሳልሕ ግና ኣብቲ ትማሊ ኣብ መበል 76 ዓመታዊ ኣኼባ ውድብ ሕቡራት ሃገራት ዘስምዕዎ መደረ ብዛዕባ ኣብ ኢትዮጵያ ዘለዉ ወተሃደራቶም ኮነ ዝኽሰሱሎም ጥፍኣታት ዝበልዎ ነገር የለን ናብቲ ካልኣይ ጸብጻብ ክንሓልፍ ትውልደ ኢትዮጵያውያንን ኤርትራውያንን ትማል ሶኒ ኣብ ፊት ንፊት ሚኒስትር ወጻኢ ኣሜሪካ ሰላማዊ ሰልፊ ኣካይዶም ሃብታሙ ስዩም ዘዳለዎ ሪፖርት በትረ ስልጣን ከቕርቦ እዩ ቀንዲ ዕላማ እቲ ግብረ ሓይሊ ሰላምን ሓድነትን ዝተባህለ ትካል ኣዳልይዎ ዝተባህለ ሰልፊ እንታይ ከም ዝኾነ ዝተሓተተ ሓደ ካብቶም ነቲ ሰልፊ ዘዳለዉ ኣቶ መስፍን ኣስፋው ከምዚ ይብል ዋናው የተጠራበት ምክንያት የባይደን ምምሕዳር ባይደን ኣብ ልዕሊ ኢትዮጵያ ዝስዕቦ ዝተጋገየ ፖሊሲ እዩ ቀንዲ መበገስ ዝሰልፍ እዚ ንልዕሊ 27 ዓመታት ኣሸባሪ ንዝነበረ ሕወሓት ዝድግፍ እገዳ ስለ ዝኾነ ንምቅዋምን ከም ዘይንቕበሎ ንምርኣይን እዩ ይብል ኣቶ መስፍን ወሲኹ ዩናይትድ ስቴትስ ኣብዚ እዋን እዚ ተርእዮ ዘሎ ንሱ ጣልቃ ምትእትታው ካብ ዝበሎ ወጻኢ ካልእ መማረፂ እንተትሕዝ ይብል አሜሪካ ትልቅ መጫወት አለባት የመጀመሪያ የኢትዮጵያ አንድነት ነው ኣቶ መስፍን እቲ ቀዲሙ ኣሜሪካ ክትነጥፈሉ ዝግባእ ሓድነት ኢትዮጵያ እዩ ንሓድነት ዘፍርስ ምምሕዳር ሕወሓት እዩ ሰላማት ዝዘረገውን ንሱ እዩ ኣሜሪካ ንሕወሓት ክትድግፋ ይግባእን ብብሔርን ብሔረሰባትን ምውዳብ ክውገድ ብኻልእ ኣገባብ ክትካእ ደገፍ ክትገብር እዩ ዝግባእ ይብል ኣተሓባባሪ እቲ ሰልፊ ኣቶ መስፍን ገነት ንጉሴ ዝተባህለት ካልእ ተሳታፊት ዩናይትድ ስቴትስ ኣብ ልዕሊ ኢትዮጵያ ተሕድሮ ኣላ ዝበለት ተፅዕንቶ ኣብ ሓቀኛ መርትዖ ዘይተመስረተ እዩ ትብል ነቲ ንሳ ሓቂ ትብሎ ንምግላጽ እቲ ሰልፊ ከም ዝተላለውን ትሕብር የነሱ ፖሊሲ ኢትዮጵያ ላይ ጫና የሚያደርጉት በእውነቱ የተመረኮዘ አይደለም ኣብ ልዕሊ ኢትዮጵያ ዝኽተልዎ ፖሊሲ ኣብ ሕሶት እምበር ብሓቂ ዝተመስረተ ኣይኮነን ምስ ሚኒስትር ወጻኢን ትካል ተራድኦ ስግር ባሕሪ ዩናይትድ ስቴትስን ተዘራሪብና ነርና ዕላምኦም ነቲ ንሳ ዝሞተ ዝበለት ሕወሓት ካብ መቃብሩ ንምልዓል እዩ ትብል ኣቶ በላይነ መኮንን ዝተባህሉ ተሳታፍቲ ሰልፊ ብወገኖም ናብቲ ሰልፊ ዝመፅሉ ምክንያት ኣብ ናይ ትውልዲ ሃገረይ ዝብልዋ ኢትዮጵያ ሰላም ምእንታን ክዓስል እዩ በሉ እቲ ናይ ትማሊ ሰልፊ ኣብ ዋሽንግተን ዲሲ ብዝዓዘዘ መልክዑ ሰላማዊ እኳ እንተነበረ ኣብ መንጎ ተሳተፍቲ እቲ ሰልፍን ተቋምቲ መንግስቲ ኢትዮጵያን ዝኾኑ ውሕደት ሰልፈኛታት መጠነኛ ግጭት ተፈጢሩ እዩ ኣብ ሰሜናዊ ኢትዮጵያ ዘሎ ውግእ ደው ክብልን ተዋጋእቲ ሓይልታት ናብ ስምምዕነት ምቁራጽ ተኽሲ ንኽበጽሑን ተፈጺሞም ዝበሃሉ ግፍዕታት ንኽምርመሩን ሰብኣዊ ረድኤት ብዘይዓንቀፍቀፍ ንክባጽሕን ደጋጊማ ዝሓተተት ዩናይትድ ስቴትስ ኣብ ዝቐረባ ዘውፅአቶ መግለጺ ኣብቲ ውግእ ኢድ ዘለዎም ሰብኣዊ ረድኤት ንዘተዓናቐፉን ምቁራጽ ተኽሲ ንኸይብጽሕ እንቅፋት ንዝኾኑን ሰበስልጣን ብፍርማ ፕረዚደንት ጆ ባይደን እገዳ ከም ዘንበረት ዝዝከር እዩ ዩናይትድ ስቴትስ ኣብ ኢትዮጵያ ዝተወልዐ ውግእ ወታደራዊ ፍታሕ ኣይረክብን ከም ዝበለት እውን ይፍለጥ ይብል ሃብታሙ ስዩም ዘዳለዎ ሪፖርት እዚ ከምዚ ኢሉ ከሎ ኣብ ተመሳሳሊ ዕለት ተወላዶ ትግራይ ኣብ ከተማ ኒውዮርክ ሰላማዊ ሰልፊ ኣካይዶም ኣብርሃም ተስፋልኡል ንኣተሓባሪት እቲ ሰልፊ መዓዛ ግደይ ኣዘራሪቡሎ ናብኡ ከሕልፈኩም يغني لي مأزا قدي
እዚ ኣብ ኒውዮርክ ዝነበረ ሰላማዊ ሰልፊ ክንደይ ሰብ ተሳቲፎም ዕላማታቱ ከንታይ ነይሩ? ዕላማታት ናይቲ ትማል ዝገበርናዮ ሰልፊ ከምቲ ካብ ኖቨምበር 4 ዝሓለፈ ዓመት ጀሚሩ እስካዕ ሕዚ እናገበርናዮ ዝፀናሕና ኣብ ልዕሊ ህዝቢ ትግራይ ይበፅሑ ዘለዉ ማለያ ዘይብሎም ግፍዕታት ንዓለም እናፋለጥና ኣብኡ ከለና ግን ጎኒ ጎኒ ምስቲ ኣብ ኒውዮርክ ይግበር ዘሎ ናይ ዩኤን ጀነራል ኣሰምብሊ ተተሓሒዙ ዩኤን እስካዕ ሕዚ እዚ ዝበሃል ስጉምቲ ስለ ዘይወሰደ እቲ ኩሉ ልዕሊ ህዝቢ ትግራይ ይበፅሑ ዘሎ ግፍዕታት ኣብ ግምት ብምእታይ ስጉምቲ ንክወስድ ብኣውራ ድማ ብዛዕባ እቲ ሰብ ሰራሕ ዝኾነ ጥሜት ተረዲኦም እዚ ዝበሃል ትጠፍእ ግዜ ከም ዘይብልና ህዝብታት ትግራይ ብስእነት ምግቢ ዝብላዕ ስተን ይሃልቁ ከም ዘለዉ ተረዲዎም ኣብ ሓፂር ግዜ ናብ ትግራይ ሂማኒታርያን ኮሪደር ክህሊ ንክገብሩ ካብኡ ተወሳኺ ግን እቶም ወንጀለኛታት ናይ ኢትዮጵያ መንግስታትን ናይ ኤርትራን ናብ ናይ ዓለም መጋወያ ቀሪቦም ግቦም ክወስዶ ዘለዎ ሚና ወሲዱ ተለይሉ ናብ ስራሕ ንክኣቲ ኣብ መወዳእታ እውን ኤርትራ ኢሉ እውን ናይ ኢትዮጵያ ወረርቲ ሓይልታት ሕዚ እውን ኣብ ዝተፈላለዩ ክፍልታት ትግራይ ተረኺቦም ኣብ ልዕሊ ህዝብና እቲ ወንጀላት ይፍፅሙ ስለ ዘለዉ ንሳቶም ናብ ሓፂር ግዜ ካብቲ ቦታ ለቂቆም ንክወፁ ዩኤን ዝቆልካ ብዲፕሎማሲ ጥራሕ ዘይኮነስ ትርንዕ ዝበሉ ስጉምትታት እውን ንክወስድ ኢና ጠየቕና ማለት እዩ። ናይ ስራሕ መዓልቲ ስለ ዝነበረ ብዙሕ ሰብ ኣይተረኸበን ከባቢ 250 ዝኾኑ ኣብ ትራይ ስቴትን ኣብ ዲሲን ዝርከቡ ተጋሩ እዮም ብዋናነት ተሳቲፎም ካልኦት ተጋሩ ዘይኮኑ ናይ ወፃኢ ዜጋታት ደገፍቲ ቃልሲ ትግራይ እውን ኣብቲ ቦታ ተረኺቦም ነይሩ። ብዙሕ እዋን ተጋጊማት በፅሑት ኣላ ኣብዚ እዋን ሰራዊት ናይ ምክልኻል ትግራይ ኣብ ዓፋርን ኣብ ክልል ኣምሓራን ኣሎ ካብቲ ናቱ ክልል ወፀ ማለት ኣብኡ ብተማሳሊ ጥሕሰት ትካየድ ከም ዘሎ ንቅንፈታት ኣሎ እሞ ግብረ መልሲ ክነዚ እንታይ እዩ? ክጅምር ከሎ እቶም ከምዚ ኢሎም ዝሓቱ ሰባት ንምንታይ ህዝቢ ትግራይ በይኑ ዘይጠመተ ንምንታይ ህዝቢ ትግራይ በይኑ ዘይጠመየ ዝብል ሕሳብ ውሽጦም ሒዞም ዝንቀሳቀሱ ምዃኑ መረጊፅ ክገልጽ ይደሊ እምበር ናይ ማን ንጹሃን ዜጋታት ሓልዮም ወይ ከዓ ተጨኒቆም ኣይኮነን ኳዳስ ህዝቢ ትግራይ በይኑ ንክፀንት በይኑ ንክጠሚ በይኑ ንክድፈር በይኑ ንክዝመት ስለ ዝደልዩ እዮም። እዚ ካብልኩ ግን ሰራዊት ትግራይ ኣብ ዝተፈላለዩ ክፍልታት ኣምሓራ ኮነ ኣብ ዓፋር ዝርከብ ዘሎ ንምንታይ እዩ ኢልካ ምጥያቅ ብጣዕሚ ኣገዳሲ ይመስለኒ። ህዝቢ ትግራይ ንኣስታት 10 ወርሒ በይኑ ካብ መላእ ዓለም ተገሊሉ ደቁ እናተደፈራ መናእሰይን ዓበይቲ ዓድን ብኣልማሚት እናተቀተሉ ኢሉ እውን ብጥሜት ክሃልቕ እናተገበረ ዘለሉ ሰዓት ሰራዊት ትግራይ እቶም ከምዚ ዝገብሩ ሓይልታት ኣብ ዘለውሉ ቦታ ረኺቡ ዘድልዮም ስጉምቲ ክወስድ ግድነቱ እዩ ኢለ ይሓስብ። ካብኡ ብተወሳኺ ግን እቲ መንግስቲ ኢትዮጵያ ሕዚ ኣስታት 3 ወርሒ ቆፂሩ ዘሎ ኣብ ልዕሊ ትግራይ ዝገበሮ ሲጅ እዚ ንክልዓል እቲ መንገዲ ንምርካብ እሞ ካብቲ መንገዲ ተረኺቡ ዘድሊ ሰብኣዊ ሓገዝ ናብ ትግራይ ኣብ ሰዓቱ ንክኣቲ ብኦቢልና ድማ ህዝብና ሰብ ሰራሕ ብዝኾነ ጥሜት ንኸይሃልቕ ንምግባር እዮም ኣብዚ ቦታታት ኣትዮም ዘለዉ ማለት እዩ። ብዛዕባ ዝተፈላለዩ ናይ ሰብኣዊ መሰላት ጥሕሰት ዝምልከት ግን ናይ ሰራዊት ትግራይ ትራክ ሪከርድ ወይ ድማ ድሕረ ባይታ ከም ዘርእዮ ሰራዊት ትግራይ ንጹሃት ዜጋታት ዘጥቅዕ ዘይኮነት ነቶም ወረርቲ ነቶም ጨቆንቲ ሓይልታት ግቡእ ዝኾነ ናይ ሚሊተሪ ስነ ስርዓትን ሕግን ዝተኸተለ መልክዕ ስጉምቲ ዝወስድ እዩ። ይኹን እምበር ዝኾነ ይኹን ዓይነት ጥሕሰት ተኻይዱ እዩ ኢሉ ዝሓስብ ኣካል እንተሎ ገለልተኛ ዝኾነ ናይ ዓለም ኢንተርናሽናል ኮሚኒቲ ዝመርሖ ምርመራ ንክግበር እዩ ክፅዕንቶ ክፈጥር ዘለዎ። እዚ ሬድዮ ድምፂ ኣሜሪካ እዩ ዝኸበርኩም ሰማዕቲ። ሕዚ ድማ ናብ መደብ ኤርትራውያን ኣብ ኣሜሪካ ኣካል ክፍለ ግዝኣት ሜሪላንድ ዝኾነ መንጋሞሪ ካውንቲ ኣብ ከተማ ሲልቨር ስፕሪንግ ዘካይዶ ኣፍሪካን ሄሪቴጅ ማለት እውን ውርሻ ኣፍሪካ ዝሰየሞ ፌስቲቫል ኣሎ። ኤርትራ ዝሓለፈ ሰንበት 26 መስከረም ንመጀመርያ ግዜ ኣብዚ ፌስቲቫል ተሳቲፋ ነይራ። ተወልደ ገብርኤል ነቲ ፍጻመ ተኸታቲሉ ብኸምዚ ኣዳሊዎ ኣሎ። ብስነ ጥበባዊ ኣሮን ክብሪ ኣብ ዝሰልጠኑን ዝመሃሩን ቆልዑት እዮም ነቲ ባህላዊ ምርኢት ከፊቶሞም።
مسكرم 26/2021 فلاماي تساتفو إيرتراويان محبرسب أب فستيفال ورحي أفريقيا أب منغومري كاوني تي فستيفال أفريقاويان مسكالوت أمريكاويان بحلو من لمدو من الزلاليلون ني بوليتيكنياتات دما هلاو من أدمعنتهم زرقا قصولنيو بومت أندما حلفت منغستن تودادرتن نتي بايتا تتقيمهم ننفسهم بوليستاتو من يلاليو أبقزاتهم زلو عدلات دما نتي محبرسب يفالتو protracted 30-year war and the mobilization of an impressive national movement. And whereas Eritrea is a country that lies on the west coast of the Red Sea and the Horn of Africa, inhabited by a mosaic of 9 ethnic communities. President Bet Mekri Montgomery County Tom Hackeriu بمغنيات 6 عامات الزهري مجمار برتاوي قالسي إيرترا بتساتفو فستيفالات أفريقان بتي كاونتي استوهابي ناي أفلطو ناي مسكر ورقتيو زنبيو زلون. Now therefore be it resolved that the County Council of Montgomery County, Maryland hereby commemorates the 60th year of the start of Eritrea's struggle for independence and the Eritrean Festival, and be it further resolved that the County Council acknowledges the heroic determination of the Eritrean people to live in peace and independence as sovereign people, presented on the 26th day of September, the year 2021, signed by myself as Council President. Congratulations. ህዝቢ ኤርትራ ከሚሉ አላዊ ሃገር በሰላም ክነብር ንዝወሰደ ስጉምቲ አፍልጦ ንምሃብውን ኣብ ወረዳና ንዘለኩም ተሳትፎን እዚ ምስክር ወረቀት ንህበኩም ኣለና ኢሉ እዚ ሓላፊ ቤት ምኽሪ ወረዳ መንጎመሪ ካውኒ ሜሪላንድ ኣብቲ እዋን ንዝተፈላለያ ብሄራት ኤርትራ ዘንጸባርቕ ባህልን ፀወታን ንምርኢት ቀሪቡ ነይሩ ኣብዚ ኣብ ሲልቨር ስፕሪንግ ሜሪላንድ ዝተኻየደ ኣፍሪካን ሄሪቴጅ ማንዝ ማለት ወርሒ ኣሰራት ኣፍሪካ ማሕበረሰብ ኤርትራ ንባህሎምን መንነቶምን ዘንጸባርቕ ዝተፈላለየ ኣልባሳትን ኣቑሑትን ብመጠኑ ሒዞም ቀሪቦም ነይሮም ሕልፍ ኢለ ርእይቶኦም ተወኪሰ ነይረ መጀመርያ ስመይ ኢለን ኪዳነ ኣብዚ ሎማዓትን ገብሮ ዘለና ፕሮግራም ናይ ኣፍሪካን ሄሪቴጅ ማንስ ኮይኑ ወርሒ ኮይኑ ቀረታ ናይ ኤርትራ ድማ ሎማዓልቲ 26 መስከረም ንኸነብዕሎ ጀሚርና ኣለና ዓመት ዕጥቐና ዝብላነ ግን ኩሉ ግዜ ንሓቶ ዝነበርና ሕቶ ብማትገምሪ ካውንቲ ጀሚሩ ሎሞ ንኩላህና ኣብዘ ዘለናዮ ከተማታት ነዚ ስራሕ ኢልና ክንሰርሓሉ ካባና ናብ ደቅደቅና ንኸሓልፍ ብጣዕሚ ዝተበግሰ ተወሲዱ ዘሎ ብጣዕሚ ተሓጊሰ ዘለኹ ብጣዕሚ ተሓቢና መቸም ከመይ ኣሎ ክሳብ ሕጂ ክነኸዳ ስጋብ ሕጂ ብጣዕሚ ፅቡቅ ኣሎ ንሎም መዓልቲ ተዳሊናዮ ዘለና እቲ ካልቸራል ሾው እዩ ብዙሕ ነገር ኣይተዳለናና ኣለና ንመዘላ ዓመት ግን ዕድመን ጥዕና ንብናስ ፅቡቅ ሙሉእ ዘይጉድል ተዓጢቕና ክንቀርብ بعد ملء تسفايا مو أبرز يوم مسأل عن مسأل لو معلم يقول لنا عملت كريستينا مسأل عن مسأل سلازغونة روحس بعد مسأل قرلنا إذا بعدنا زي أخا مسأل معلها نبتعم تحبس اللغة مالتي ولا حبس قرلنا
ሽመይ ማርድኳይ ርሶም ይባሃል እዚ ናይሎም ማዓንቲ ጉዳይ ከዓኒ ንመጀመርያ ግዜ ከም ምትእኽኻብ ናይ ኤርትራውያን እቲ ብዝሕና ንምርኣይ ከምኡ ከዓ ምሳና ንሶሊዳሪቲ ጠጠው ድብሉ ንምእካብ ነቶም ፖለቲከኛታት ከዓኒ ክንዲዚ ብዝሕለና ኢልካ ንምርኣይ እቲ ዓቕምናን ፀጋናን ናይ ህዝብና ተመልኪ ኣቢልና ነቲ ደይፈልጦ ነቲ ባህሊ ከዓኒ ባህልና ንምርኣይ እዩ ነይሩ እቲ ቀንዲ ዕላማ ስለዚ መዓል ክንደይ ባህልና ኣርኢና ትብሉ ተሳተፍቲ ብፍላይ ኣሜሪካውያን ይኹኑ ከም ዝበልካዮም ፖለቲከኛታት ከመይ ነይሩ ካብቲ ዝሓስብዎ ንላዕሊ እዩ ኮይኑ ምክንያቱ ኩሎም በብሓደ ድሕሪኡ ዋላ ቅድሚኡ ነቶም ቁሸታት 9 ቁሸታት ርዮም ተዘራሪብና ምስኣቶም ከምዚ ዝኣመሰለ ዳይናሚክ ዝኾነ ወይ ድማኒ ደይእመን ነገር ርኢና ይንፈልጥን ኢና ብሉል እዮም በፂሖም ዘለዉ ስለዚ ዕውት ነይሩ ዘይኮነስ ልዕሊ ዕውት ነይሩ ይብል ምስጋና ከዓኒ ነቲ ኩሉ ተሳተፎ ነቲ ኩሉ ተሓባበሮ ነቲ ኩሉ ኦርጋናይዝ ዝገበሮ ሞሳ ይኹኑ እዩ ወሽመይ ምሕረታ ባፎርክ ተወልደ ብርሃን ነዚ መደባት ብሜሪላንድ ተዳለናዮ ብናይ ፓብሊክ ዲፕሎማሲ ደለና ሪቶ ከም ኮሚኒቲ ወይ ከዓ ኮሚኒቲ ክንብል ከለና እኩብ ቤተሰብ ማለት እዩ እጂ ነቲ እኩብ ቤተሰብ ኣብ ሓደ መድረኽ ከምዚ ጌርና ምስ ናይ ኣሜሪካውያን ባህሊ ወይ ክሮስ ኦቨር ትበሃል እቲ ናይ ፖለቲካ ድዩ ነቲ ባህልና ርኢና መንነትና ገሊፅና እቲ ናትና ናሽናል ኢንተረስት ትበሃል ወይ ከዓ ክብርታትና ኣብዚ ክንቅመጥ ከለና በቲ ከባቢና ዝገብሮ ፅልዋታት ካብ ላዕሊ ካብ ፌደራል ስቴት ሎካል ዘለዎ መንግስቲ ሰበስልጣናት ዓዲና ምስቲ ሕብረተሰብ ወይ ምስቲ ናትና ኮሚኒቲ ተላልዩ ንመጀመርታ ግዜ እቲ ሪሌሽንሽፕ ተጀሚሩ ሎ ብሕጂ ከዓ ነቲ ህዝቢ ነዚ ዝመፀ ምውሳኽ ነቲ ተበጊስና ያደለና እዚ ናይ መጀመርታ ቲፕ ኦፍ ኣይስበርግ ንብሎ ግን እንታይ እዩ ንኩሉ ሰብ እቲ ተሳታፍነቱ ናቱ ኣድ ቫልዩ ዝብልዎ ወይ ክውስኮ ዝኽእል ነገራት ዝገብረሉ ባይቶ ተፈቲሩ ስለ ዘሎ ብሕጂ ከመይ ጌርና ኣብዚ ከም ኮሚኒቲ እቲ ዝድሊ ሓገዛት ካብ መንግስቲ ዘሎ እቲ ፕራይቬት ፓብሊክ ፓርትነርሽፕ ዝበሃል እቲ ፒፒፒ ዝብልዎ ንምጥቃም እቲ ተጀሚሩ ዘሎ ነዚ ከዓኒ ኣዳሊናዮ እቲ ተርናውት ዝበሃል ወይ ከዓ እቲ ውፅኢት ናይዚ ንብዙሕ ሰባት ተንኪፉሎ ሞር ከዓ ንክፈልጥ ሰብ ስለ ዝደሊ ንሕና ከዓ ነቲ ኣፍልጦ ኣበሪኽና ከመይ ጌርና ነንሕትና ኣብዚ ምድልድል ወይ ከዓ እቲ መሰረት ንደቂ ደቅና ዝኸውን ኣብ ዳያስፖራ ዘለዎ ኣቀማምጣ ንዑ ብከመይ ጌርና ስትረንት ወይ ከዓ ሓይሊ ንውስኸሉ ተጀሚሩ ኣሎ እዚ ንክንገብር ኢና ዳሊና ዘለና ብዙሕ ስራሕ ኣብ ቅድሜና ፀናሕ ኣሎ ኣብ ስራሕ ይራኽበና ኣይ መፀጋሽመ ያማን የፀጋየ ትበሃል ትርጉም ዝህበካ ነቲ ጀጋኑ ዝሓለፍዎ ሃገርና ዝሃነፅልና ዘፅንሑልና ብክንደይ ፀገም ንመከራን ተሃንፀት ኤርትራ ዝመፀት ኣብ ከምዚ እዋን ሓሊፉስ ከም ጌርና ንስሓቅ ኮለና ደስ ይብለካ እቶም ዝሓለፉ ኣሕዋትና ክብረትና እዮም ንዝክሮም ናና ሞራል እዮም ንዝክሮም ኣነ ኣላዛር ገርመስቀል ወልዳ በሃል ኣብ ዳውንታውን ስርደስብን ኢና ደለና ናይ ኣፍሪካን ማን ስለ ዝኾነ ናይ ኤርትራ ሎሚ ዕለት 27 ሴሌብሬት ንመጀመርያ ግዜ ግበር ኣሎ ኣይሆፕ ቀፃሊ ከምዚ ክንሪኦ ድማ ተስፋ ንገብር ዕውት መዓልቲ ነይሩ ብጣዕሚ ተሓጒሰ ህዝበይን ባንዴራይን ክርኢ ብጣዕሚ እየ ዘመስግን ቴንኪዩ ቮይስ ኦፍ ኣሜሪካ ሽመይ ሸዊት ኣቁባኣብ ይበሃል ኣብ ዋሽንግተን ዲሲ ልዕሊ 16 ዓመት ተቐሚጠ ኣብዚ ፌስቲቫል ናይ ሞንጋመሪ ካውንቲ ከዓ ተሳቲፈ ውዒለ ኣሎ መዓንቲ ፅቡቕ ነይሩ ብጣዕሚ ኔክስት ይር ባሕሪ የራኽበና እዚ ሬድዮ ድምፂ ኣሜሪካ እዩ ዘኸበርኩም ሰማዕቲ ናይ ፕሮግራም መዘኻኽር ኣለና ካብ ዝቕፅል ናይ ቀዳምት ሰንበት ንሕቶታትኩም መልሲ ኮሊን ሾው መደብና ኣብ ትግራይ ኢትዮጵያ ብዝተኻየደን ይካየድ ብዘሎን ኩናት ናይ ኣሜሪካ ፕሬዚዳንት ጆ ባይደን ዝፈርምዎ ናይ ፈጻሚ ትእዛዝ ንክልተ ሰሙያ ሕጊ ዓዲምና መዘራረቢ ኣጀንዳ ገይርና ኣለና ኣጋይሽና ኢሳያስ ሃይለማርያም ካብ ካሊፎርኒያ ሙሉእ በየነ ካብ ኖርዌይ እዮም ኣብቲ ትእዛዝ ዘለኩም ሕቶ
بإيميل horn@voanews.com ويدما بقصر سلكي كل تبارو كل تبارو 599 ناي وشت مسمار 15 أيو لأخلنا نقبلكم منها